እንታይ እዩ ዝበሃል ዘሎ ኣሕዋት? ሓለፍቲ ናይ ትግራይ ኣስመራ ኣትዮም ተዛትዮም እናተባህለ እዩ። ልኡኽ ጉጅለ ህወሓት ኣብ ኣስመራ ምስ ላዕለዎት መራሕቲ ኤርትራ ዘተ ኣካይዶም። ብኻሊእ ገጽ ድማ ከም በዓል ሃይለ ደደቢትን ማዕበል ክፍላይን ዝበሉ ድማ ነዚ ጽምዶ እናተቃወምዎ ይርከቡ። ስቕ ኢሉ ተልመስመስ ዝበለ ተልፈስፈሰ ጽምዶ ኣነ ኣይኣምነሉን እብለካ ኣለኹ። መንግስቲ እዚ ዝኸዶ ዘሎ ኣብ ልዕሊ ኢትዮጵያ፣ ጠቕላላ ኣብ ኢትዮጵያ ዘለዎ ፖሊሲኡ ክዕሪ ኣለዎ። ኣወል ስዒድ ድማ ነዚ ዝምልከት ንሃይለ ደደቢት ሓጺር ዝኾነ መልሲ መሊሱሉ ኣሎ። ተኽኢልካ ሓግዘና ሃይለ፣ ተዘይኮይኑ ግን ተዕንዎ ዘለኻ ነገራት ዝግ ኢልካ ክትሓስበሉ ጽቡቕ እዩ። ብኻሊእ ገጽ ድማ ኣርቲስት ቶማስ ፕራንክ ተገይሩ ብጣዕሚ ዝገርም ስነ ልቦኑ ድማ ኣመስኪሩ ኣሎ። ዝኾነ ዝሕገዝ ነገር ተሎ ኣነ ክሕግዘካ እየ። መዓዝ እዚ ጥራይ ኣሕዋት፣ ኣብ ኣስመራ ኣብ ኤርትራ ጠቕላላ ጸሓይ ትበሃል የላን እናበለትና እያ ካርማ። ብዛዕባ እዚን ካልኦትን ክንርኢ ኢና ክቡራት ተኸታተልቲ። ጸሓይ የላን፣ ጸሓይ የላን። ሰላም ሰላም፣ ሰላምታ ኣይረሳዕኹም ክቡራት ተኸታተልቲ። ናይ ሕዚ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ላይክ እናገበርኩም ክትጅምርዎ፣ ከምኡ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ክተበረታትዑኒ እናተላበኹ፣ ሕዚ ናብ ናይ መጀመርያ ምድላውና ክሕልፈኩም፣ ሰናይ ምክትታል። እሞ ኣሕዋት፣ ሕዚ ከም መፈለሚ ምድላውና ክኾነና ንኣፍቃሪትኩም ወይ ከዓ ንበዓልቲ ቤትኩም ካብ ሽማ ወጻኢ እንታይ ኢልኩም ትጽውዕዋ ዝብል ሕቶ ኣሎ እሞ እስኪ ናቶም ንስማዕ። ንኣፍቃሪትካ ካብ ሽማ ወጻኢ እንታይ ኢልካ ተቃብጥረላ? መዓረይ፣ እምበይተዋ፣ ቅጭነይ፣ ጫሕ መሰንገለይ፣ ኣጽምዓኒ ሕቖይ፣ ካሊእ? ሰራውረይ፣ ካፒታለይ፣ ቸክ ናይ ባንከይ፣ ቀጠላይ ሽፈነይ፣ ናይ ኣውደ ዓመት ቦደይ፣ ኮታስ ውቅያኖስ ምሉእ ገዓተይ። What? እዚ ኩሉ እዚ ንመን እዩ? እዚ ኩሉ እዚ ማ በዚሑ፣ እቶም ሰባት በዚሑ፣ ካሊእ ዓይነት ነገራት እውን በዚሖም። እንታይ እዩ? ንስኻትኩም ከ እንታይ ትብሉ ኣሕዋት? መቸም ኩላትና ኣብ ገዛ ንጽዋዕሉ ዝኾነ ነገር ወይ ከዓ ብጣዕሚ ነቲ ብጣዕሚ ንፈትዎ ሰብ ካሊእ ዓይነት ስም ንውስኸሉ ኢና እሞ ናይ ምቅብጣር ስም ማለት እዩ። ንስኻትኩም ከ ንበዓል ቤትኩም ወይ ከዓ ንኣፍቃሪኹም እንታይ ትብልዎ፣ እንታይ ትብልዋ? ኩላትኩም እናነገርኩም ማለት እዩ። እቲ ንስኻትኩም ትብልዎ ንኣፍቃሪትኩም ትብልዎ እትብልዎን ወይ ከዓ እትብልኦም ኣብ ኮሜንት ሴክሽን ኣቐመጥኩምለይ ማለት እዩ። እግረ መንገዱ ኩሉ ሰብ ምእንታን ክመሃረሉ ማለት እዩ። ክቡራት ኣሕዋት፣ እስኪ ሕዚ ከዓ ንቐጽል እሞ ኣብ ርእሱ ዝተወቀጠ ሓደ ወዲ ኣሎ። እስኪ ንርኣዮ። ነሽነሽ ጉድ ዘየምጾ ጉድ የለን እሞ እስኪ ንርኣዮ። ዝብለን ዘሎ ትገብርዎ ጠፊእኩምስ፣ ትገብርዎ ጠፊእኩምስ። ኣንታ ገለ እንተበልና ከዓ ምስ ኣደይ ማርያም ክባእሱና እዮም ኣንቱም ሰባት። እዋ፣ ኣንታ ናይ ጓል ዘይትገብር ወላ ጽቡቅ ጌርና ክንዝንጥለካ። እንታ እዞም ጎረቤትና እንታይ ይኮኑ ኣለዉ ኣንቱም ሰባት? ጎረቤታችን ወደ የት እየሄዱ ነው? የት እየሄዱ ነው ጎረቤታችን? እዋ። ሕጂስ ወላ እቲ ወሃቢ ኮመንት እኳ እዩ ገለ ኢሉ ደፊሩ ክዛረብ ዘይክእል። ኣነስ እንታይ እዩ እዚ? እዋ። ኣንታ ኣብዚ ገለስ ቁሩብሲ፣ ኣብዚ መኻን ናይ ኣደይ ማርያም ጌርኩም ሰብ ሕጂ ክሃርመካ ተደልዩስ ከመይ ኢሉ ደፊሩ ይሃርመካ? ካብቲ ርእስኻ ጌርካዮ ዘለኻስ ንምንታይ እዩ? ወይስ ርእስኻ ርኢ ምስ ኣበልናሲ ናይ ኣደይ ማርያም ኣብኡ ምስ ጸንሓናስ፣ ወይ ኣደይ ማርያም ማዕረይ ባዕልኻ ሓልውኒ፣ ኣደይ ማርያም ማዕረይ ባዕልኻ ሓልውኒ፣ ባዕልኻ ሓልውኒ፣ ባዕልኻ ሓልውኒ፣ ባዕልኻ ሓልውኒ ኢልና ጸሎት ክንገብርኩም ደልዩ ዘለኹም ንርእስኹም ከም ታቦት ዲና ክንሓስቦ? ኣንቱም ሰባት፣ ንሕና ንፈልጥ ዝነበርና ናይ ፈጣሪ ሽም ወይ ከዓ ናይ ማርያም ሽም ኣብ ቤተ ክርስቲያን፣ ኣብ ገዛኻ ብኽብሪ ክልጠፍ ከሎ፣ ስእለ ኣድህኖኦም ክትልጥፍ ከለኻ ኢና ንፈልጥ እምበር፣ ሎሚ ኸኣ ሕሉፍ ሓሊፍዎምሲ እቶም ሓደ ሓደ ኣሕዋትናስ ኣብ ርእሶም ካብ ምልጣፍ ጀሚሮም እምበር። ኧረ ብጣዕሚ እዩ ዝገርመኩም። ስእለ ኣድህኖ ኣብ ርእስኻ ተሰኪምካ ምኻድ ግን እንታይ ዝብልዎ ዕብዳን እዩ ኣይፈልጥን ኣነን። ብቻ መቸም ደሓር ከኣ ዝኾነ መዓልቲ ብቻ እንድዒ ምናልባት ተተናሲሖም ድዩ ወይ ከኣ እንድዒ ብቻ እዚ ነገር እዚ ጽቡቕ ኣይኮነን። ኣነ እውን ደፊረ ከይዛረብሲ እንታይ እሞ ክብል። ንስኻትኩም እትብልዎ ተሃሊኩም ርእይቶኹም እናሃብኩም ክቡራት ተኸታተልቲ፣ እስኪ ሕዚ ኸኣ ደሓን ንቐጽል። ኣብ ኤርትራ ጸሓይ ዝበሃል የለን ትብለና ኣላ ካርማ እሞ እስኪ ንስማዓያ። ኣብ ኤርትራ ኣበይ ሃገር እሞ ነርኪ? ካብ ሰንዓ። እሺ። ኣብ ሰንዓ ጸሓይ ነይሩ ዶ? ኣይዝክሮን። ጓል ክንደይ ዲኺ ቁጽሪ? ኣይዝክሮን እየ፣ 14። እዋ። እንታይ ዝፍጠር ዘሎ እቶም ኣሕዋት? ተበራበሪ፣ ኢነይ ተበራበሪ፣ ተበራበሪ፣ ተበራበሪ። ተበራበሪ ዳ። እሞ ኣነ ከም ገለ ኮይነ ዘለኹ ማለት እዩ። ኣነ ርእሰይ ትኽክል ዘይሰርሕ ዘሎ እምበር፣ ኣነ ዝፈልጥ ሕጂ ኣብ ሙሉእ ኤርትራ ጸሓይ ኣሎ። የለን፣ የለን። የለን። ጸሓይ የለን? ጸሓይ የላን? ጸሓይ የላን? ጸሓይ፣ ጸሓይ፣ ጸሓይ ሲ የላን ኣብ ኤርትራ። ኣሕዋት፣ እሞ እዚ ነገር እዚ ሲ ክሳብ ክንደየናይ ሓቂ እዩ ዶ ክብለኩም? መቸም ኩላትና ሓደ ዓይነት እንዲ ዓድና፣ እቲ ነገር ንሱ ሲ ፀሓይ ኣላ ኢልና ኢና ንኣምን። እታ ካርማ ትብሎ ዘላ ግን ኣብ ኤርትራ ሲ ፀሓይ የላን እያ ትብለና ዘላ። ፀሓይ ዘይብሉ ዓለም ደኣ እሞ ንበይ ነበይ ንኸውን? ኣብ ምንታይ? ኣብ ማርስ፣ ኣብ ጁፒተር፣ ኣብ ቬኑስ፣ ኣብ ምንታይ ተፈጢሩ ይኸውን ኤርትራ ደኣ እሞ? እቶም ሰባት ዝኾነ ኮይኑ እታ ፀሓይ ብኤርትራ እውን ኣላ እያ ክንነግሮም። እቶም ካርማ ትብሎ ዘላ ሓቂ መሲልዎም፣ ኩሎም ጀስት ንምስሓቅ ደኣ እምበር ሓቂ መሲልዎም ብዙሕ ነገር ዝዛረቡ ሰባት ግን ሕዚ እውን ከም ዘይተጋገየትን ትቕልድ ከም ዘላን ክንነግሮም ንፈቱ ማለት። እስኪ ንቐጽል። ሕዚ ኸኣ ኣሞይ ሞኒካ ማለት እዩ። ሕዚ እውን ንመን ኢለ እየ ዝልብም ኣይልብምን እየ እናበለትና እያ። እስኪ ካብኣ ኣንደበታ ንስማዕ። ኣሞይ ከይለበምኪ ዓሪብኪ። ዋ፣ ሃሞ ዓሻ። ኣነሽን ዝልብም። ነይረ ግዜ ኢለ ክልብም። ንመን ኢለ? መዓር፣ ነጊረካ ምሽ ኣብ ህይወተይ ክልብም ከም ዘይደሊ 90% ከም ገይረ ፈሪመ ማለት። ዓሻ፣ ለብሞ ክትብለኒ? ካብ ለብሞ ክትብለኒ ገመድ ገይረ ክትሓርቕ ክትብለኒ ሕሸኒ መዓር። ኣይልብም እየ፣ ኣነሽን ዝልብም። For what purpose ኢለ ክልብም? ንምንታይ ኢለ? ብዙሓት ለባማት ከለኹም ኣብዚ ኣነ ክልብም ክመውት፣ ክልብም ክጅምር ከለኹ ሓኒቐ ገመድ ክመውት ጥራይ ዘለኒ። ኣሕዋት፣ ሕዝማ ሓቃ እያ ሞኒካ ትብሎ ዘላ። ኣብዚ ሰዓት እዚ ለባም ካብ ምዃን ሓደ ሓደ ግዜስ ዓሻ ምዃን ትመርጸሉ ሰዓት ስለ ዝኾነ ሲ፣ ኣብዚ ሰዓት እዚ ምልባም ኣየድልን። ከምቲ ዕሽነትካ ዝነበርካዮ፣ በቲ ዝነበርካዮ ምቕጻል ዳ ይሓይሽ እምበር፣ ሕዚ እውን ኩላትና ንምንዮ ነገር ከይኮነ ይተርፍን ማለት እዩ፣ ብሰንኪ እዚ ሕማቕ ግዜን ካልኦትን ማለት እዩ። ክቡራት ኣሕዋት፣ ኣሕዋት፣ እስኪ ሕዚ ኸኣ ንቐጽል እሞ፣ ኣርቲስት ቶማስ ፕራንክ ተገይሩ ኣሎ። ሓደ ሓውና ኣጥኒሰ፣ ጓል 30 ዓመት ኣጥኒሰ እንታይ ግበሮ እየ ክብላ ገለ እናበሉ ኣማኸረኒ ይብሎ ኣሎ እሞ፣ እቲ ናቱ ስነ ልቦና ከየድነቕኩም ከኣ ኣይትሓልፉን ኢኹም። ቶማስ ዝመለሰሉ መልሲ ማለት እዩ። እስኪ ንቐጽል፣ ንሱ ንስማዕ። እሳ እንታይ ናትካ እሳ ደስ ዝብል ሰብ ኮሚካ ዲኻ ንዓ? እዎ፣ ዕድመ 30 እንታይ ገይራ ምስዚ ካብ 30 ንላዕሊ ዶ ገለ ኣብዚ ማስ ሜድያ ይትሬንድ ዲኻ ኣለኻ ትርብሽ ኣሎ። ካብ 30 ንላዕሊ ዶ ገለ ስለ ዝብሎ ንሳ ኸኣ ነገር ገይራ ኣነ ህርፋን ናይ ውላድ ኣለኒ እምበር ከይትሓስቦ ገለ ኢላትኒ። ህርፋን ናይ ውላድ ተዘይህልዋ ነይሩ ከተስርዞ ማለት ንስኻ ኢኻ ኣብ ስደት ነይርካ። ዋይ፣ እስከ ምን ይላል? ቦታ ገብራን። እሞ ትፈልጥ እንዲኻ ካልእ ምሻ ኣላትኒ፣ እታ ኣብ ኣስመራ ዝገደፍኳ ምሻ ኣላ። ኣብ ኣስመራ ዝገደፍኳ ካልእ ቆልዓ ኣላ፣ ቀደም ጻላ ተኾላ። ኣንታ ተኹላ። ነዛ ትብላ ዘለኻ ጓል ቃል ኢኻ ኣቲኻላ። ነዛ ጓል 30 ዓመት ግን ቆልዓ ኢኻ ኣቲኻላ ዘለኻ። ዋ፣ ዋ። እሞ እንታይ ክገብራ? ባይዘወይ እሞ እዚኣ 30 ገይራ እያ ትብል። ሓንቲ ሓደ ቆልዓ ወሊዳስ መዓስ እያ? 60 ደኣ ኣይትደግፍ ደገመላ ኣይትጸለና። ታዲያ ንሕና እኮ 30 ኢና ጌርና፣ 30 30 ንብላ። ኣሕዋት፣ ትሰምዑ ኣለኹም ዲኹም? ቶማስ ዝመለሰሉ ነዛ ሓውና ማለት እዩ። ኣስድድዮ ገለ ክብላ ኢለ ነይረስ፣ ከይትሓስቦ ኢላትኒ ገለ ይብሎ ኣሎ። ንስኻ ኢኻ ትስደድ ነይርካ ይብሎ ኣሎ። እሞ እቲ መልሱ ብጣዕሚ ደስ ኢልና፣ ኩላትና ካብዚ ነገር እዚ ክንምሃር ከም ዘለና እዩ። ምናልባት ዝተጠነሱ ገለ ብኣጋጣሚ ዝፍጠር ዋላ ተዝኸውን፣ ቆልዓ ጸጋ ኣምላኽ ስለ ዝኾነ ክነስድድ ከም ዘይብልናን እቲ ናይ ቶማስ ስነ ልቦና ግን ከይድና ካብ ምሕላፍ ከም ዘይከኣልን እየ እዚ ብዘጋጣሚ ኣምፅኤዮ ማለት እዩ። እስኪ ሓፍትና ኣብዚ እኒኣ ሓንቲ ኸኣ ትብሎ ነገር ንስማዕ እያ። ኣለዋ ሓንቲ ኤ እልልልል ልሊ ከይንብላ ከዓ ኤ እልልልል። ኣንብባ እስኪ፣ ኣንብባ፣ ኣንብባ እዚኣ። እንታይ ኢልካ ተንብባ? እንታይ ኢልካ ተንብባ? እንታይ ኢልካ እልል? እወ፣ እልል ኢልኩም እኮ። ፈሊጠያ እልል፣ እወ። እልል እኮ ኢለ፣ እወ። ፈሊጥክያ፣ ምሽ ደኣ? እልል፣ እወ፣ ኢለኩም እኮ። እወ፣ ፈሊጥክያ። ፈሊጥክያ። ፈሊጥክያ፣ ዘወላ እወ። እወ፣ ምሽ እቲ ገሊኡ ሰብሲ ናይ ምንባብ ሽግር እውን ክህልዎ ከሎስ፣ ሓደ ሓደ ግዜ እቲ ንነግሮ ሓሶት ኣይንንገሮ። ኩላትና በቲ ንፈልጦ ተንሕግዞ እዩ ዝሓይሽ ክብለኩም ይደሊ እግረ መንገዲ ማለት እዩ። እስከ ኣዱ ብሉይና ትብሎ ነገር ኣሎ እውን ንስማዕ። ተንክፈን እስኪ ሰብኣይ ኮይንካ ተንክፈን እንተልካ ወዲ ተባዕታይ ብተፈጥሮኡ ወድነቱ ዝፈታትኖ ኣይፈቱን። መጽሓፍ ቅዱሳዊ እዩ። ወዲ ተባዕታይ ልክዕ ብእግዚኣብሔር እዩ ዝምሰል፣ ብምስሊ ኣምላኽ እዩ ዝምሰል። ናይ መጀመርያ ፍጥረት ኣምላኽ፣ ናይ መጀመርያ ፍጥረት ኣምላኽ ሰብ እንድሕር ኮይኑ ኣዳም እዩ። ብወድነቱ ኣይደራደርን፣ ብልዕልናኡ ኣይደራደርን እዩ። ይቆምጠኪ ክሳድኪ ሽዑ። ካራ ኣእትወልኪ፣ ካራ ምስ ኣእተወልካ ሽዑ ተቐቲልና ንብል መጺና። ኣለና፣ ባዕልና ክቐትሉና ንገብሮም ሰባት ኣለና። ፋክት እዩ እዚ። ፋክት እዩ እዚ። ነቲ ቁስሊ ከይጎዳእካዮ ክትሓዊ ኣይትኽእልን ኢኻ። ከምዚ ገይረ እንተዘይተዛሪበኻ ክንሓዊ ኣይንኽእልን ኢና። ደቂ ኣንስትዮ መጀመርያ ኣነ እንታይ ይብለክን? መጀመርያ እንድሕር ደኣ ብቕዓት ዘይብልኪ ኮንኪ፣ ህይወት ማኔጅ ክትገብሪ እንድሕር ዘይትኽእሊ ኮንኪ፣ ናብራ ከተመሓድሪ ዘይትኽእሊ ተኾይንኪ፣ ዓቕምኺ፣ ብቕዓትኪ፣ ውሽጣዊ ዓቕምኺ እንድሕር ደኣ ዘይመስከረልኪ፣ በይንኺ ኩኒ። በይንኺ ኩኒ ከም ሓደ ዓቢ ኣማራጺ። በይንኻ ኮይንካ ኣብ ስራሕ፣ ኣብ ትምህርቲ ፎከስ ትገብር። ኣሕዋት፣ እስኪ ንቐጽል። ሕዚ ኸኣ ሓደ ትግራዋይ ኢሳያስ ሮል ሞዴል እዩ እናበለና እዩ። እስኪ ንስማዓዮ፣ ካብ ኣንደበቱ ንስማዓዮ እሞ ገለ ክንብሎ ኢና። ኢሳያስ ሞዴል ሮል እዩ ክብል ከለኹ፣ ኢሳያስ ኮላ ንዓኻ ሮል ሞዴልካ እዩ። ንኢሳያስ እናበይ ሮል ሞዴል ኢልካ? ስማዕ፣ ኢሳያስ ክጅምር ከሎ ቀታሊ ድኻ እዩ። ተኣምን ድኻ ቀታሊ ድኻ ምዃኑ ኢሳያስ? የስ ኖ? ዝሓተካ ዘሎ መልሰለይ። ትግራዋይ እንድሕር ንኢሳያስ ጅግና ይብሎ ሃልዩሲ እንታይ እዩ? ኣንቢዕኻ ሕቖፈኒ ድዩ? ገሲምካ ሓንግረኒ ድዩ? እንታይ እዩ? ኣሕዋት፣ ከም ዝሰምዕዎ ዘለኹም ሓደ ትግራዋይ፣ ሓውና ንምባል ይኸብድ እዩ። ብርግጽ ሓውና ከይንብሎ እውን፣ እንታይ ዝብል ኣሎ መሲልኩም? ኢሳያስ ሲ ሮል ሞዴለይ እዩ። ንኹላትካ፣ ንብዙሕ ሰብ ሲ ሮል ሞዴሉ እዩ ይብለና ኣሎ። ምናልባት እቲ ዲክታቶርሽፕነት ድዩ እቲ ብቻ ኣነ ብዙሕ ነገር ክዛረብ ይኽእል ነይረ። እንተኾነ ግን እዚ ትግራዋይ ዝብሎ ዘሎ ሰብ ግን ንብዙሕ ነገራት መዘራረቢ ኮይኑ ስለ ዘሎ ኣብዚ ሶሻል ሚድያ ማለት እዩ። ንዓኻትኩም እውን ከግርመልኩም ኢለ እየ ኣምፂኦልኩም ዘለኹ እሞ ብዙሓት ሰብ ከዓ በዚ ነገር እዚ እናተዘራረቡ ይርከቡ እሞ ንስኻትኩም እውን ተዘራረብሉ እየ ክብለኩም እግረ መንገዲ። ኣነ ግን ዝዛረቦ ነገር የብለይን። ንቐፅል እስኪ። ማዕበል እውን ብዛዕባ እዚ ፅምዶ እዚ ዝቃወሞ ብዙሓት ነገራት ኣለዉ እሞ ንስማዓዮ። መንግስቲ እዚ ዝኸዶ ዘሎ ኣብ ልዕሊ ኢትዮጵያ፣ ጠቕላላ ኣብ ኢትዮጵያ ዘለዎ ፖሊሲኡ ክዕሪ ኣለዎ። ሓንሳብ መራሕትና፣ መራሒና ኸይ ኣብይ መራሒና ንበሃል፣ ሓንሳብ ዶብ የብልና ንበሃል። ኮይንና ድዩ በቃ ኢትዮጵያ እንዳበልና 20 ገለን ዓመት ኢትዮጵያ እንዳበልና ክንነብር? ካብ ኣብይ ናብ ህወሓት፣ ካብ ህወሓት ናብ ኣብይ፣ መሊስና ናብቲ ሓደ ኮለል ክንብል ክንነብር፣ ብፕሮፓጋንዳ ክንፀምም? መንግስቲ ህዝቡ ክሰምዕ ኣለዎ። መንግስቲ ኤርትራ ህዝቡ ክሰምዕ ኣለዎ። ሃገርና እንዳተሸጠ፣ ህዝብና እንዳተሸጠ፣ ህዝብና ሓሲምዎ ከሎ ክንነብር ፍቓደኛታት ኣይኮንናን። ህዝቢ ኤርትራ ጥዒምዎ ኣሎ ዝብል ሰብ ይምፃእ። እንታይ ማለት እዩ? 20 መብራህቲ የለ፣ ማይ የለ። ዋ፣ ባፅዕ ተኸይድካ እዚ ኩሉ ዘየለስ ግደፉ ትብሉ። ካብዚ ክትከዱ ከለኹ ደኣ እትካረይዎ ገዛ ማይ ኣለዎ ዶ ልቺ ኣለዎ ደኣ ትብሉ ከይትህሉ። ነስመራ ክትከዱ ከለኹም፣ ገዛ ክትካረዩ ከለኹም ማይ ዘለዎ እቲ ገዛ፣ ልቺ ዘለዎ እቲ ገዛ ኣየቋርፅን እዩ ከምኡ ደኣ ትብሉ ከይትህሉ። ሳዳ ይኮን እቲ ሓቂ። ህዝብና ግን ብላምባዲና እዩ ዝኸይድ፣ ብናይ ቴሌፎን። ተጋሩ ብዛዕባ ዘየለ ክሓቱ ተለመንቲ ክኾኑ፣ ኤርትራዊ ከዓ ለማናይ ክኸውን ካብዚ ዝኸፍእ ንዓይ ውርደት የለን። ውርደት የለን። ወይ ዘይንፈልጦ ነገር ኣሎ። ማዕረ ክንድዚ ዘለምነና፣ ማዕረ ክንድዚ ሕልክስክስ ዘብለና ግን ኣነ ኣይርደአንን። ዝኾኑ ክልተ ሰብ ሰለስተ ሰብ ተኣኪቦም በሉ ህዝቢ ነራኽብ ኢልካ ህዝቢ ማእኸል ሜዳ ስለ ዘሳዕሳዕካ ኣይኮነን ፅምዶ ማለት። ኣነ ንዑ ኣንደርማይን ኣይኮነን ዝገብር ዘለኹ፣ ሕዚ እውን ተረድኡ። ህዝቢ ስለ ዝሳዕስዐ ፅምዶ ተገይሩ ከይትብሉ፣ እስካዕ ሕዚ ኣይተገበረን፣ ገና እዩ። ክመፃ እየ እታ ጉዳይ እዚኣ ዕሪና ክነፅርያ ኢና። ኣይተገበረን እቲ ፅምዶ። ኣነ ፅምዶ ዝብሎ ነቲ ህዝቢ ዝረብሖ ዝብሎ ክነግረኩም እየ። ህዝቢ ኣብ ማእኸል ተራኺቡ ስለ ዝሳዕስዐ ወይ ህዝቢ ሓሳቡ ስለ ዝገለፀ ፅምዶ ተፈፂሙ ማለት ኣይኮነን። ሲስ ኣቢልካ ሳዕሲዕካ ፅምዶ ተፈጢሩ ኣሎ ከምኡ ዝበሃል ናይ ቆልዑ ፀወታ ይፃወት። እዚ ናይ ጓሶት እዩ። ማንም ዝሰኸረ ብጥዕንኦም እንተይሰኸሩ ጨፍጭፎም ሰኺሮም እውን ክጭፍጭፉና የብሎምን። ስርዓት ክሕዙ ኣለዎም። ዋ ንሕና ጫቑት እኮ ኣይኮነን እቲ ህዝቢ። ተጨፍጭፍና እኮ ኢና። ወይ ከብዚ እኒኻ ድፍረት። ተጨፍጭፍና ሚልዮንን ፈረቓን ኮይና ስኢንና። እዚ እኮ ፃፀ ኣይኮነን፣ ህዝቢ እኮ እዩ። መዓት ጉድ እኮ እዩ ኣብ ሕልና ትግራዋይ። እዚ እናረሳዕና እንዳሰረዝናዮ ንኸድ ከይመስሎ። መጀመርያ ካብ መሬት ትግራይ ሙሉእ ብሙሉእ ውፁ። ፅምዶ ድሕሪት ኣይምለስን፣ ግን ርትዓዊ ይኹን። መጀመርያ ካብ መሬት ትግራይ ሙሉእ ብሙሉእ ውፁ። ተን ዘከራኽራ እውን ሰራዊት ናይ ክልቴናስ ኣብ ሓደ ዳስ ተራኺቦም እንዲ ዝብለና ዘሎ። ኣብ ቀብሪ ናይዙ ወዲ ናይቲ ዝቐተልዎ ኣብኣ ተረኺቦም እንዲ ዝብለና ዘሎ። ፅቡቕ፣ ናይ ክልቲኡ ሰራዊት ከምኡ ተተራኺቦም ንስኹም ግን ውጹ። ከምዚ ብሕታውነት ዝስምዖ፣ ምስ ሰብ ዘይራኸብ፣ ካብ ገዝኡ ዘይወጽእ ዓይነት ሰብ ከምኡ እዩ እቲ ዘራርባኻ። ደሓር ምስ ኣወል ስዒድ ዲኻ ክትማጎት ደሊኻ? ናትካ ምጉት ዶ ክነርእየካ ሃይለ ፈረስ? እዚ እኮ እዩ ናትካ ምጉት። ከም ሓደ ዲግሪ ዝተሸከመ፣ PhD ሰለስተ ዲግሪ ዝተሸከመ፣ ከምዞም ኣብ ዓድና ዘለዉ፣ ከብቲ እንዳ ብርሃን ሓረጎት። ከብቲ እንዳ ብርሃን ሓረጎት እኮ ምሳና ኣብ ዓድዋ ተማሂረን እኮ። ብፍላይ ትምህርቲ ክጅመር ከሎ፣ መስከረም ክጅመር ከሎ፣ እቲ ንግስተ ሳባ ብምሉእ ሳዕሪ ስለ ዝነበረ፣ ሳዕሪ ክበልዓ መጻ ነይረን ኣብቲ ንግስተ ሳባ። ምሳና ተማሂረን ወጻ ነይረን። ዲግሪ፣ ንሰን እውን ዲግሪ ሒዘን ወጺአን እየን ካብ ንግስተ ሳባ። ግን ካባኻ ሓሻ፣ ተወሓደ ተወሓደስ ሳዕሪ በሊዐን ብህዝቢ ዓድዋ ተሓሊበን ተሓሊበን። እዚ ሰላማዊ ዝኾነ ስጉምቲ ኣይምልከተካን ድዩ ኮይኑ ትነጥሮ ዘለኻ? ተኺኢልካ ሓግዘና ሃይለ። ተዘይኮይኑ ግን ተዕንዎ ዘለኻ ነገራት ዝግ ኢልካ ክትሓስበሉ ጽቡቕ እዩ። ብውሽጢ ሰብ ጌርናልካ ኣለና። ዝዘራረብ እንተለካ ክትዘራረብ ትኽእል ኢኻ። ዝሓዝካ ሒዝካ ናብ ስቱድዮ ዘጓዪ ግን ዘሎ ኮይኑ ይስምዓንን። ኣወል ትማሊ ዋና ካብ ሕልና ተጋሩ ዘይወፅእ ስራሕ ትሰርሕ ዝነበረስ ትፅሕትሮ ዘለኻ ይብለኒ ንዓይ እዚ ማለት። እንተ ሪኢኻ ሓግዘና ይብል። መን እዩ ጀሚርዎ እቲ ስም? ሃይለ እኮ እዩ። ፖለቲከኛታት ናይ ኤርትራ ጸዊዖሞስ ጽምዶ ክግበር ዱባይ፣ ካብዚ ካብ ኣውስትራልያ ዱባይ ዝኸድኩ እኮ ኣነ እኮ እየ ትማሊ። ከም ትሰምዕዎ ዘለኹም መቸም ሃይለ ደደቢት ኣብቲ ጽምዶ ዘለዎ ኣረኣእያ ኣወዛጋቢ ኮይኑ ኣሎ። ሓደ ግዜ ክድግፎ፣ ሓደ ግዜ ክጅምሮ፣ ኣነ እየ ጀሚረዮ፣ ኣነ እየ ናብዚ ኣብፂሐዮ ይብለና ኣሎ። ሕዚ ኸዓ ክቃወሞ ንሪኦ ኣለና። መቸም መጨረሽኡ ብዝኾነ ኮይኑ መጨረሽኡ እቲ ጽምዶ ንሱ ናብ ዘላቒ ሰላም፣ ናብቲ ናይ ክልቲኡ ህዝቢ ሰላም ዘምጽእ ነገር ይኹነልና ኢና ኢልና ክንዛረብ ንኽእል ንሕና ማለት እዩ። እስኪ ሕዚ ኸዓ ኣብ መጨረሻ ናይ ትግራይ ሰበ ስልጣን ወይ ከዓ ሓለፍቲ ናብ ኤርትራ ናብ ኣስመራ ኣትዮም ተዛትዮም እናተባህለ እዩ እሞ እስኪ ንሱ ንስማዓዮ እሞ ክንምለስ ኢና። ኮነሬል ተወልደ ዕምበበ ዝምራሕ ልኡኽ ጉጅለ ህወሓት ኣብ ኣስመራ ምስ ላዕለዎት መራሕቲ ኤርትራ ዘተ ኣካይዶም። ንቤት ጽሕፈት ህወሓት ቅርበት ዘለዎም ፍልፍላትና ከም ዝገለጹልና፣ ብሓላፊ ስለያ ሰራዊት ትግራይ ኮነሬል ተወልደ ዕምበብ ዝተመርሐ ጉጅለ ልኡኽ ኣብ ከተማ ኣስመራ ምስ ላዕለዎት ኣዘዝቲ ሰራዊት ኤርትራን ዝተፈላለዩ ኣመራርሓ ኤርትራ ዘተ ከም ዘካየዱ ተገሊጹ። ኣብ ዘተኦም ድማ ዝተፈላለዩ ሓሳባት ዘልዐሉ እንትኾኑ፣ ብፍላይ ኣብ ጉዳይ ጽምዶ ብዕምቆት ዘትዮም እዮም። ኣብዚ ወርሒ ናብ ዝለዓለ ብርኪ ዝተሰጋገረ ርክብ ህዝብታት ትግራይን ኤርትራን ብኣንፈት ዛላምበሳን ህራማን ዘለዉ ኬላታት ተላዒሎም ህዝቢ ንህዝቢ ክተሓዋወስን ፍቕሪ ሰላም ክዝምር ተራእዩ እዩ። ነዚ ዝካየድ ዘሎ ርክብ ህዝብታት ትግራይን ኤርትራን ቀዳማይ ሚኒስተር ኣብይ ኣሕመድ ንስልጣኔ ስግኣት እዩ ክብል ዝገምገመ ኮይኑ፣ ነቲ ዝተጀመረ ርክብ ደው ንምባል ዝተፈላለዩ ስጉምታት ከም ዝወስድ ገሊጹ ኣሎ። ነዚ ስዒቡ ድማ ላዕለዎት ኣመራርሓ ኤርትራን ትግራይን ነቲ ካብ ኣብይ ኣሕመድ ዝመጽእ ስጉምታት ንምፍሻል ትማሊ ኣብ ኣስመራ ተራኺቦም ዘትዮም ኣለዉ። ኣብ ዘትኦም ድማ እቶም ላዕለዎት ኣመራርሓ እቲ ዝተጀመረ ርክብ ህዝብታት ኤርትራን ትግራይን ካብዚ ንላዕሊ ንክስጉም እቲ ኣብ ዶባት ዘሎ ህዝቢ ጥራይ እንተይኮነስ ኣብ መቐለን ኣስመራን ዘሎ ህዝቢ እውን ንክተሓወስ ዓብዪ ስራሕ ከም ዝጽበዮም ጠቒሶም ኣለዉ። ነዚ ንምክያድ ድማ ኣብ ዶባት ዘሎ ሰራዊት ኤርትራ ሙሉእ ንሙሉእ ካብ ዶባት ከም ዝወጽን ህዝቢ ብዘይ ዓጋቲ ከም ድላዩ ናብ ኣስመራ መቐለ፣ ካብ መቐለ ኣስመራ ክንቀሳቐስ ከም ዝሰርሑ እቶም ላዕለዎት ኣመራርሓ ኤርትራን ትግራይን ኣብ ስምምዕነት በጺሖም ኣለዉ። ወሲኾም ኣብይ ኣሕመድ ነዚ ዝተጀመረ ርክብ ህዝብታት ትግራይን ኤርትራን ደው ንምባል ይሰርሕ ከም ዘሎን እዚ ሽርሕታት ኣብይ ንምብርዓን ድማ ሓቢሮም ከም ዝሰርሑ እውን ኣብ ስምምዕነት ከም ዝበጽሑ እቲ ፍልፍል ሓበሬታና ወሲኹ ገሊጹ። እቲ ኣብ ኣስመራ ዝተኻየደ ዘተ እውን ዕዉት ከም ዝነበረ ዝተገለጸ ኮይኑ፣ ሕዚ እውን እቲ ኣብ ዝተፈላለዩ ሃገር ዝነብር ሓደ ህዝቢ ዝኾነ ሰላምን ቅሳነትን ንክህልዎ ኩሉ ደላይ ሰላም እጃሙ ንክዋፃእ ፃውዒት ቀሪቡ ኣሎ። ኣሕዋት፣ እሞ ኣነ ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ተተመቸኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።